መንገዲ ኣየር ኢትዮጵያ ዳርጋ ፍርቂ ዝበጽሕ 49 ሚእታዊት ብጽሒት ዝውንነሉ ሓድሽ መንገዲ ኣየር ኮንጎ ስርሑ ብወግዒ ከም ዝጀመረ ተገሊጹ። ዴሞክራሲያዊት ሪፓብሊክ ኮንጎ ሓድሽ መንገዲ ኣየር ንምቋም ትጽዕረሉ ኣብ ዝጸንሐት ብደገፍ መንገዲ ኣየር ኢትዮጵያ ሕጂ ሓድሽ ሃገራዊ መንገዲ ኣየር ብዕሊ ከም ዝጀመረት ተሓቢሩ ኣሎ። መንገዲ ኣየር ኢትዮጵያ ምስ ዴሞክራሲያዊት ሪፓብሊክ ኮንጎ ብምትሕብባር እዩ ነዚ ሓድሽ መንገዲ ኣየር ስርሑ ክጅምር ገይርዎ ዘሎ። መንገዲ ኣየር ኢትዮጵያ ኣብዚ ሕጂ ስርሑ ጀሚሩ ዘሎ ኤር ኮንጎ ዝተባህለ ሓድሽ መንገዲ ኣየር 49 ሚእታዊት ዋንነት ዘለዎ ኮይኑ፣ እቲ ዝተረፈ 51 ሚእታዊት ድማ ብዴሞክራሲያዊት ሪፓብሊክ ኮንጎ እዩ ዝውነን። ፕሬዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ኣንቶኒዮ ቴሽኬዲ ኣብ ስነ ስርዓት ምምራቕ እዚ ስርሑ ጀሚሩ ዘሎ መንገዲ ኣየር ብኣካል ተረኺቡ ነቲ መንገዲ ኣየር ብወግዒ ከም ዝጀመረ ዕላዊ ዝገበረ ኮይኑ፣ ኣብ ምቋም እዚ ሓድሽ መንገዲ ኣየር መንገዲ ኣየር ኢትዮጵያ ዝገበሮ ኣበርክቶ ድማ ንኢዱ። ኣብቲ ስነ ስርዓት ንመንገዲ ኣየር ኢትዮጵያ ወኪሉ ብኣካል ዝተረኽበ ኣካያዲ ስራሕ መንገዲ ኣየር ኢትዮጵያ ኣብ ዘስምዖ መደረ ድማ፣ ምጅማር ናይቲ ናይ ዴሞክራሲያዊት ሪፓብሊክ ኮንጎ ሓድሽ ሃገራዊ መንገዲ ኣየር ዝኾነ መንገዲ ኣየር ታሪኻዊ ኢሉ ድሕሪ ምግላጽ፣ ኣየር ኮንጎ ንምምስራት ምስ ዴሞክራሲያዊት ሪፓብሊክ ኮንጎ ዝገበርናዮ ሽርክነት ቴክኒካውን ምምሕዳራውን ኣሰራርሓት ንምስግጋር፣ በሽሓት ዝቑጸሩ ሰብ ሞያ ኣቪዬሽን ኮንጎ ንምስልጣን፣ ውሕሉል ባህሊ ምሕደራ ንምምዕባል፣ ከምኡውን ጽላት ኣቪዬሽን ኣብ ዴሞክራሲያዊት ሪፓብሊክ ኮንጎ ንምምዕባል ዘለና ተወፋይነት ዘርኢ እዩ ክብል ተዛሪቡ። ከም ዝፍለጥ መንገዲ ኣየር ኢትዮጵያ ኣብ ኣፍሪቃ ብዕቤቱ ኣብ ቅድሚት ዝስራዕ መንገዲ ኣየር ኮይኑ፣ ምስ ዝተፈላለያ ሃገራት ኣፍሪቃ ዝውንንኦም መንገዲ ኣየራት ሽርክነት ብምፍጣር ድማ ብርክታት ወኒኑ ደገፋት ይገብር እዩ። እዚ ሕጂ መንገዲ ኣየር ኢትዮጵያ 49 ሚእታዊት ብርኪ ዝውንነሉ መንገዲ ኣየር ኤር ኮንጎ ኣብ መጀመርታ ንቁሩብ እዋን በረርኡ ኣብ ውሽጢ ኮንጎ ጥራይ ዝተሓጽረ ክኸውን ኮይኑ፣ ኣብ መጻኢ ግን ናብ ምሉእ ማእከላይ ኣፍሪቃ ክበርር ምዃኑ እዩ ተፈሊጡ ዘሎ። ከም ጀማሪ መጠን ከኣ እቲ መንገዲ ኣየር ሓደሽቲ ነፈርቲ ናይ ምውናን ዓቕሚ ስለ ዘይብሉ፣ መንገዲ ኣየር ኢትዮጵያ ነዚ ሓድሽ ናይ ኮንጎ መንገዲ ኣየር ክልተ ቦይንግ 737-800 ዝዓይነተን ነፈርቲ ከም ዝሃበ እውን ተፈሊጡ ኣሎ። መንገዲ ኣየር ኢትዮጵያ ራእይ 2035 ዝበሎ፣ ኣብ ዓመተ 2035 ኣብ ምሉእ ኣፍሪቃ ምስ ዝተፈላለዩ መንገዲ ኣየራት ዘለዎ ሽርክነት ክዕብን ሓደሽቲ ልዕሊ 124 ነፈርቲ ክውንንን መደብ እዩ ዘለዎ። መንገዲ ኣየር ኢትዮጵያ ቅድሚ ሕጂ ኣብ ቶጎ ምስ መንገዲ ኣየር ስካይ፣ ኣብ ማላዊ ምስ መንገዲ ኣየር ማላዊ፣ ኣብ ዛምቢያ ምስ መንገዲ ኣየር ዛምቢያ ሓቢሩ ብምስራሕ ብርክታት ወኒኑ ደገፋት ገይሩ ይፈልጥ እዩ። ብሕጂ እውን ኣብ ኣፍሪቃ ናይ ካልኦት ሃገራት መንገዲ ኣየራት ኣብ ምምስራት ንኽሳተፍ ራእይ ከም ዘለዎ ድማ ዋና ኣካያዲ ስርሑ መስፍን ጣሰው ይገልጽ። ሕብረት ኤውሮጳ ኣብ ምውሓስ ጸጥታ ባሕሪ ቀርኒ ኣፍሪቃ ዘዋፈሮ ሓይሊ ባሕሪ ንተወሳኺ 2 ዓመታት ከም ዘናውሖ ኣፍሊጡ። ምስ ምስዕራር ቅርሰና ባሕሪ ኣብ ገማግም ባሕሪ ሶማል ኣብ 2008 ዝተበገሰ ወተሃደራዊ ወፍሪ ሕብረት ኤውሮጳ ክሳብ 2027 ክቕጽል ምዃኑ እዩ ባይቶ እቲ ሕብረት ብ16 ታሕሳስ ውሳነ የሕሊፉ ዘሎ። እቲ ኣትላንታ ዝተሰመየ ወፍሪ ባሕሪ ሕብረት ኤውሮጳ ኣብ ቀርኒ ኣፍሪቃ ክሳብ እቲ ናብቲ ዞባ ዝቐረበ ክሊ ማይ ህንዳዊ ውቅያኖስ ዝዝርጋሕ እዩ። ሃገራት ሕብረት ኤውሮጳ ብሓባር ዝዋስኣሉ እዚ ወተሃደራዊ ወፍሪ፣ ሑቲ ናይ የመን ኣብ ቀይሕ ባሕሪ ኣብ ልዕሊ መራኽብ ንዝፍጽሞ መጥቃዕትታት ንምግታእ እውን ዝዓለመ እዩ። ወተሃደራዊ ተልእኾ ሓይሊ ባሕሪ ሕብረት ኤውሮጳ ኣብ ቀርኒ ኣፍሪቃ ካብ 2009 ክሳብ 2024 ንልዕሊ 2400 መራኽብ ካብ መጥቃዕትን ጭውያን ከም ዝተኸላኸለ እዩ ዝጥቀስ። ይኹን እምበር ኣብቲ ክሊ ማይ 139 መራኽብ ክጥቅዓን ክጭወያን እንከለዋ፣ 2600 ሰባት ድማ ጅሆ ተታሒዞም እዮም። ሓይሊ ባሕሪ ኤውሮጳ 16,000 ኪሎ ዝምዘን ዕጸ ፋርስን ሓሽሽን ኣብቲ ክሊ ማይ ብምሓዝ ኣብ ምስግጋሩ ዝነጥፉ ዝነበሩ ቀርሰንቲ ባሕሪ ምዃኖም ዝጠርጠሮም 177 ሰባት ድማ ናብ መንግስታት ኣብቲ ዞባ ዝርከባ ሃገራት ከም ዘረከበ የመልክት። እቲ ወፍሪ መሻርኽቱ ምስ ዝኾና ሃገራት እቲ ዞባ ሓበራዊ ወተሃደራዊ ልምምድን ወፍርታትን ከም ዘካይደሉ እውን ይግለጽ። ሕጂ ኸኣ ክሳብ 2027 ንክቕጽል እዩ ሕብረት ኤውሮጳ ወሲኑ ዘሎ። ኤርትራ እትርከበን 14 ሃገራት፣ ውድብ ሕቡራት ሃገራት ኣብ ጉዳይ እቲ ሩስያ ጎቢጣ ሒዛቶ ዘላ ሓውሲ ደሴት ክሬምያ ዝርከቦ ሰፊሕ ከባቢታት ዩክሬን በዝምልከት ንዘቕረቦ ናይ ሰብኣዊ መሰላት እማመ ክነጽጋ እንከለዋ፣ ብሓደ ድምጺ በዚሐን 81 ሃገራት ስለ ዝደገፍኦ ግን እቲ እማመ ከም ዝጸደቐ ተገሊጹ። እቲ ሩስያ ኣብ ዝጎበጠቶ መሬት ዩክሬን ግህሰት ሰብኣዊ መሰላት ትፍጽም ኣላ ዝብል ናይ ውድብ ሕቡራት ሃገራት እማመ፣ ሩስያ ኣብቲ ሒዛቶ ዘላ ከባቢታት ዩክሬን እትፍጽሞ ግህሰት ሰብኣዊ መሰላት ከተቋርጽን ካብ ምድጓን ሲቪላውያን ዩክሬናውያን ድማ ክትቁጠብን ዝጽውዕ እዩ። ኣብዚ እማመ ከኣ ንመጀመርታ እዋን ውድብ ሕቡራት ሃገራት ነቲ ኣብ መንጎ ዩክሬንን ሩስያን ዘሎ ኲናት ሩስያ ኣብ ልዕሊ ዩክሬን እትፍጽሞ ዘላ መጥቃዕቲ ኲናት ኢሉ ክገልጾ እንከሎ፣ ንዩክሬናውያን ካብ መረበቶም ምዝንባል ድማ ክትቁጠብ ዝጽውዕ እዩ። ኣብዚ እማመ ኢትዮጵያ እትርከበን ኣስታት 80 ሃገራት ድምፀን ካብ ምሃብ ክቁጠባ እንከለዋ፣ ኤርትራ እትርከበን መብዛሕትአን መሓዙት ሩስያ ዝኾና 14 ሃገራት ድማ ንሩስያ ብዝድግፍ መልክዕ ኣንጻር እየን ኣድሚፀን ዘለዋ። እዘን ኣንጻር እዚ እማመ ዘድመፃ ሃገራት ቤላሩስ፣ ቡርኪና ፋሶ፣ ብሩንዲ፣ ኤርትራ፣ ኢራን፣ ቻይና፣ ኩባ፣ ማሊ፣ ኒካራጓ፣ ኒጀር፣ ሰሜን ኮርያ፣ ሩስያ፣ ሱዳንን ዚምባብዌን እየን። ኣብ ኢትዮጵያ ኣብ ዝተፈላለየ ከባቢታት ክልል ኣምሓራ ንሰላም ዝጽውዕ ሰላማዊ ሰልፍታት ተኻይዱ። እቲ ሰላማዊ ሰልፍታት ኣብቲ ክልል ኣብ መንጎ ዕጡቓት ሓይልታት ብዝካየዱ ዘለዉ ውግኣት ዝወርድ ዘሎ ሰብኣዊ ጉድኣት የሻቕለና ኣሎ ብዝብሉ ነበርቲ ዝተፈላለያ ከተማታት ዝተኻየዱን እቲ ጎንፀታት ብሰላማዊ መንገዲ ክፍታሕ ዝጽውዑን ምንባሩ እዩ ተሓቢሩ። መንግስቲ ዘቕረቦ መጸዋዕታ ስዒቡ ኣብ ከተማታት ደሴ፣ ባህር ዳርን ጎንደርን ሓዊሱ ኣብ ዝተፈላለያ ከተማታት ክልል ኣምሓራ ዝተኻየዱ እዞም ሰልፍታት ሰላም ንኹሉ፣ ኩሉ ንሰላም ኣብ ትሕቲ ዝብል ቴማ ከም ዝተኻየዱ ተገሊጹ ኣሎ። ፖሊስ እቲ ክልል ብወገኑ ኣብ ዘውፅኦ መግለጺ ኣብቲ ክልል ንዘሎ ስቓይን ዝረፋን ምዝንባልን ነቲ ግብረ ሽበራዊ ኢሉ ዝጸውዖ ኣንጻር መንግስቲ ፌደራል ዝዋጋእ ዘሎ ኣካል ተሓታቲ ብምግባር እቶም ሰልፍታት ብሰላም ምዝዛሞም ገሊጹ እዩ። ብኻልእ ወገን ድማ ምስቲ ኣብቲ ክልል ዘሎ ኲናት ብዝተሓሓዝ ትማሊ ምሸት ኣብ ከተማታት ደሴን ወልድያን ብረቡዕ ድማ ኣብ ከተማ ባህር ዳር ፈንጂ ከም ዝተተኮሰ ነበርቲ ሓቢሮም። በቲ ምፍንጃር ፈኲስ መቑሰልቲ ዘጋጠሞም ሓሙሽተ ሰባት ተሓኪሞም ናብ ኣባይቶም ተመሊሶም ኣለዉ። ኢትዮጵያ ሕጂ እውን ኣፍ ደገ ባሕሪ ንምውናን ዘለዋ ድሌት ከም ዘየቋረጸቶ ዘላ ብዘርኢ መልክዕ ብመንገዲ መንግስታውያን መደበራት ቴሌቭዥን ዝተፈላለየ ምስ ባሕሪ ምትሕሓዝ ዘለዎ ጸብጻባት ምዝርጋሕ ቀጺላ ዘላ ኮይና፣ ሕጂ እውን ንናይ ንግስነት ኣኽሱም ግዜ ዝጠቐሰ ኤርትራ ናጻ ሃገር ቅድሚ ምዃና ኢትዮጵያ ባሕሪ ከም ዝነበራ ዝጽብጸብ ፍሉይ መደብ ብመንገዲ ኢቲቪ ወይ ድማ መንግስታዊት መደበር ቴሌቭዥን ናይታ ሃገር ዘርጊሓ ኣላ። ኣብቲ ተዘርጊሑ ዘሎ ጸብጻብ ድማ ኣብ ግዜ ንግስነት ኣኽሱም ብቀይሕ ባሕሪ ዝግበር ዝነበረ ንግዲ ድሕሪ ምጥቃስ ኢትዮጵያ ክሳብ ኤርትራ ናጻ ትኸውን ባሕሪ ከም ዝነበራን ንባሕሪ ድማ ኣብዚ እዋን እዚ ኢትዮጵያ ንጅቡቲ መዓልታዊ ከባቢ 3 ሚልዮን ዶላር ኣብ ዓመት ድማ ከባቢ 1.6 ቢልዮን ዶላር ናይ ክራይ ገንዘብ ከም እትኸፍላ ብምግላጽ እያ ኣገዳስነት ኣፍ ደገ ባሕሪ ነታ ሃገር ዝትንትን ጸብጻባት ተዝርግሕ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።